كبرات خاتات مدبنا مس ايت ابادي بولا مكتل بيرو حلافي بيرو ترانسبورت اب بوليتيكا وقدات نغورو ميت قصينا تبركا ابادي تقدر كمل لهم تعسو كم حدا مكتل بيرو حلافي كوينكا كم حدا ابال ناي بايتونا عباي تقراي كوينكا تقراي ام تاي كونتات لك تحسب تنصلالي نازل نتاتا يمثل open endless one question كتملس هذا يدل مجمرها سبق تግራይ ኣብዚ ሰዓት ለላቶ ኹነታት ብጣዕሚ መሰከፊ ብጣዕሚ ሓደገኛ ለኾነ ኹነታት ኣብ ምኻድ ኣብ ምግስጋስያ ለላ ባይዘ ትህዝል ንኾደለና ክያዶ ትልመጻናዮ ናይ ምንቁልቃል ጉዕዞ ተጠናኺሩ አክሰለሬሽን ወሲኹ ኣብ ለሎ ግዜ ኢና ለለና እዚ ማለት መዓልታዊ ሓይልታት አላበተነት ተለጣፋይነት ባህሪ እና ማዕበለት ንኻልኦት ኣብ ምእማን ንኻልኦት ኣብ ምዕዳው እከለ ከድሕነኒ ይኾንዩ ምስ እከለ ክልጠፍ ኣለኒ ልብል ጫፍ ልወፁ ክልተ ኣተሓሳስባታት ካፍቲ ዝተወሰነ ኣብ መራርሓ ለላ ኣካል ካፍቲ ኢሊ ተሓሊፉ ላብ ሕብረተሰብ እውን ልሸልከሉ ኩነታት ኢና ዘለና እዚ ማለት ብዋናነት ትጋፕ ዝተፈጠረ ኣብ መንእሰይና ኣፍቲ ልምዲ ለለዎ ዓብይ መራርሓ እዩ ፈላላይ ተፈጢሩ ክልቲኤና ክልተ ዓበይት ነገራት ተሸዊድና ኢና ተሓደል ተሸወድናዮ ቶም ዓበይቲ ኣብ መሪሕነት ዝነበሩ ወለድና ኣያታትና በቲ ልመጽዎ ኣካይዳ ክቅጽሉ ምፍታን ትመንእሰይ ብኩሉ ዓይነት ዘርፊ ብኩሉ ዓይነት ፕሮፌሽን ዝተማሃረ ምዃኑ ምዝንግዑ ትመንእሰይ ብቴክኖሎጂ ዝተዓጀበ ፍልጠት ኣፍልጦ ሃምለሎ ለይምርዶ ዘን እሳቶም ትመኸተ ንሕና ኢና መሪሕናዮ እሽካ መጨረሻ ህዝውን ኣብ መኸተ ኢና ለለና ኢሎም ምእማኖ ህዝውን ትመኸተ ንሕና ኢና ንመርሖ ልብል ሓደ ዓውይ ሒዞሞ ልተጓዓዙ ሒዞሞ ልጓዓዝ ለለው ልተቸኸለ ነገር ኣሎ እዚ በኣቶም በኩል ቲ ፕሪዲክት ለይገበርዎ ፎርካስት ከገብርዎ ልግባእ ነገር ትመንእሰይ ለለዎ ደረጃ ናቲ መንእሰይ ድሌት ናቲ ህዝቢ ሕቶውን በዝሑ ዓይነቱ ክግምትዎ ክርድእዎ ኣይኻሊ ብስሩውን እዝኒ ክህሉ የደለይ ተሓደል ተሸወዱ ልሳቶም እዚ ቲ ለውጥ ደላይ እየ ልብል ትልተማሃረ ሓይል እንደገና ፖስትዋርታ ኢለጋጥም ልብል ነገር ፕሪዲክት ለይ ምግባር እዚ ማለት ኦሬዲ ትመንእሰይ ተማሂሩ ኣሎ ብቴክኖሎጂ ዝተዓጀበ ፍልጠት ኣሎ ግን ድሕረ ጦርነት ስታይ ከጋጥም ይኽእል ልብል ነገር ብኣግባብ ይተረዳይ እዚ ማለት ድሕረ ጦርነት ና ፓወር ስትራግል ከጋጥም ሃምልኽእል ፕሪዲክት የገበረ ይባዘ سولو أفتي لقاطة challenge أتيو لحمس لله أتيو لقالس لله لا بتفعل direction سولو ليته ودله التبتنا من كسقاس التبتنا قالس إلى كايد لله زي مالت تباور struggle توم عنتو للخكات التجه لحيلي تي أبسلت عن الزمانات لسنا حيلي أنا إلى قصله قبلوا له الجزء نو سخما يتقصلي لتفاعتنا مخنياتها لعنوة تجراي مخنياتها لمكففال تجارو مخنياتها بسرون حطوا لنا تواجي ناسي ጦርነ ተካይድናሲ ታኢና ድሕና ታኢና ትሪፍና ታን ፈልጣ ትግራይ ታ በቀደም ነበረ ትግራይ ሞት ትረፍ ታ በቲና 1987 ዓመተ ምህረት ለወጽ ሕገ መንግስት ኢትዮጵያ ልትፍለጥ ተሪቶሪያ ትፍለጥ ቦርደራ ልትፍለጥ ትግራይ ኳስ ውሕሴ ይገበርና ስለዚ ዛን ፈልጣ ትግራይ ኳስ ውሕሴ ይገበር ኻያይ ዳር ልዕሊ 1 ሚልዮን ኣክል ህዝቢ ልክሞት ምኽንያት ኮይን ኻያኻ ልዕሊ 1 ሚልዮን ህዝቢ ልክፈናቀል ምኽንያት ኮይን ኻያኻ ስለዚህ ስኻክ ትመርሕ ይትኸሊ ዋንስ ፌል ገይር ኻያኻ ስለዚህ ክትዓርፊ ልግበእካ ጥሮታ ክትወፂ ልግበእካ ድሕሪ ህዚ ኣብ ፖለቲካ ትግራይ ለምድለትኻ ለሐምዘእ ኻሉ ልትኸድ hamድለትኻ በይንኻ ላወስን ኻሉ ልትኸድ ዕድል የለን ልብል ካፍቲ መንእሰይ ልመጽእ ሕተሎ ስለዚህ እቲ መንእሰይ ና ምምሕዳር ለውጢ ክግበረሎ ኣሎ ኢሉ ጠለብ ይቕርብ ስለዚህ ኣብዚ ግዜ እዚ ታይ ይፍጠርሎ ግጭት ይፍጠርሎ توم قدم له الخكاتهم أمريحنت لبزح عمتات لصنحو بتلمودة كايدان إنا نخد تلمودة كايدهم تايو قبل تفل عليه جزء كاب تجراي شماشم لهاو لبارروم أكلات له كاب 10 شعن 9 شوعة جميرها 10 شعن 9 سلسة جميرها لو مون خلت شحن 10 شوعة عام تمرتون لبارروم أكلات له بتدغاغامي كاب تግራይ بالعلوي مريحነት ደረጃ ንፈልጦም ዓበይቲ ልባሃለ መራርሓ ካብ ትግራይ በፖለቲካው ተሐሳስቦም በፖለቲካው እምነቶም ክባረሩ ይርዩ ትጸገም ግን አይተፈትሕ ስለዚህ ታይት ምክንያት እዚ ኣብዚ ትጋብል ተፈጠረ ለካለለኹ ታይት ምክንያት
تمنسي تحدش ولدو تدلايلو تخزي اخري رح يزو وللو حتى نسخاتهم قدمون لقيده زرازيون لارغاو بره لبحالو اباريركم سديدكم اميهم زين للتوسنه غزي تعفينو صنيح افت زمن سو تكنولوجي نبري زين تهزبي اوعصو جس عفينكم حليفكم تصقم بينكم حقيقكم ما قريهم عفاناينت سلالنبري بازي ስለዚህ ተወዲ አባ በመቀጻል 1993 ዓመተ ምህረቱን በዓል ጀነራል ጻድቃን ሲየብራል ሐዝዎም ኦሬዲ አፍትና 93 ክፍፍል ቶም ላይ ደሊዎም ለኦም ላይ መስሉ ብናታቶም ሳምባላይቱም ፈሳ አካላት ጸራሪጎም ሰዲደሙ ذن بدحريون تنبرنايو نعبيت درجة يعني أكل لحشلت ولا عينت نجاري هون يزرو بالتوسن ملك نحن أنا شاعك في النير 9 حدا عركي يستاوس شاعك في الخوينها للي جورا أسرات زوم باندات ثلاثة هذا دعارو كوفينا لا سوقنا لا أنا بس أونتي يعني ناشوا بعزي جن حدا ما مهرتنا ساعتهم خطأيو حسهم لين سمعوا مستمسوهم لذي حتى حتى شد سخامني هاتو هايلو شو عفت ساعات قدي يساو انت خوينا عين نقرا قال الله سلازي شعون لغورا اسرات كي سمعنا يو اوريدي امريحنت لقصله حيلي موصيو بقى هم تهزل غورو لو منقسقاسو فقود طابياي وشت وريدو لتي كادرو لتي حزبي ارديو بقى نحنا انا تخكليلو عفينو ومز زين تصقم ستيل الله تصقم تግራይኒዮ يتفتح هذه مزينا لوم مزينا لوم مسمزانا نا حدا بوانانت امونغو تقاومت بارتي امونغو حوحتي هون يتبع سيو تግራይ لله حوحت هم اميبا او خلته بسلسله تقرارزه اميبا كبازح كله او خلته بسلسله الى قرارز ስለዚህ حوحتون او خلته بسلسله تقرارز بعلي يصقم تግራይ لهونلو هذه تقراريصم እንደገና ተበታቲኹ سلسل تفلالي كم فطير سراويت الحازو حوحت لبل ጉጅለ ሓደ ጉጅለ خلته لبل فطيرو بازت تجوجل حدا تلتشخلي تجوجل خلته جن مور أورلس لخونا لوت اللي دللي مسيل القرابي حوحت عندي زرزر أول حوحت خوينا أنا جست أولها اللي منهم منتي بلي لوت كم سيل وتجراي أجمع تجراي فتحي لي بنتني بلي سازي أو خلته تمقيله مرينا يوم سسار بعتي معلتي بيروتها تعاطيهم منهم عينت من كسقاس كي جبر نهزب حتى كي ملسو سسار بعتي معلتي بيرو عاطيهم مخيرهم مجرشات يهم لخون رينايو زن التوزيل ترى حيله هذه او جيدنا يمولنا توم طلامات توم كحتي توم صره تግራይ توم صلاي وجينهم لشرح لهم اكلات صراري ستيل هذه تسقم تግራይ بلته وارد ملكو بلته تناخره ملكو تهزل له خايت نري لنا هو قصيو ስለዚህ تግራይ ابزه الساعات بطعم حدغኛ ሁነታት بطعم ላብለይን ወጾ عزقتي امغስጋስ ያለላ ብናተ እምነት بسرو كمودون كوفيلنا نجمجمينا أفلالا يلو تفلالاي مسحادة تلتيفخا مسحادة وجين خا يغني اللي فتح زي بتحساس هذا الرجال خلي تجاف الوقت التحساسات تلو تحدا مس شعبية وجينا مس فانو خوينا أبي إثيوبيا أجرجر أتيه مسهل لمسلو تقالستي لسرعة بلسقنا كوجد يلول حيل له تقرأ إذا حال زيون بخالي جت عندنا مس بلسقنا خوينا أبلع الشعبية أبلع الفني انتن غيره تواجئه عديك الحنية أو سلطاني كقصلي لبل عندنا خالي أكله بعض شفانهم عدندي تشفانهم تقرأ كنا دحنينا أيوت ما بقيس حساو جن بتعامل بالحزن كاملك خلته تجارو أو خلته شاف رجيسهم تقرأ لا حدا جايتي والله لا حدا قاعد كله حدنتنا يزرقوا له يبتنوا له زيت كاندي لابز درجة زي كنت حتى تمندي خاطر بوانا نتبزي كحتات لقبوه ولا كا ناخلنا ككم تلمس أنا يو ككم أنا حيتنا أو زمرات اللي أنا حنا له ككم أنا حيتنا كلنا تحتتينا كله تقرأ يقولون حماق مريحنات لا توها عدلات أفات بتقمت راح تدللوا مس لخونا ودو تلطيفو عدلت في اكل له بتقمي تدلل لو ليمكلاسنا لو امريرنا ليمكلاسنا تقالسي موزحتو تግራይ بازي بريدكشن ليفل انا بتعميو لتراترن تግራይ سي زوم سازيوم هذي يخونا كنقالسوم لغبنا نيرو قديمنا اينا كنقالسوم لغبنا نيرو مخنياتو حزبي نو اندحر ليلوهم جس الحمد لله تم صبقوا لنا لبن هذي بوانانت حتى لغبو اكل له
تي تجراي لزمانات ل30 عامات ل50 عامات لا مرح لمصع كاليو لابز درجه زي بصحنا لله تناود قد درجون نفولطينا نغمتوينا بعالم لخ الفلت بارتي انا بافريكا غوبل البارتي لاله ابي اثيوبياون لحشه معبال مصيه يلامن ودب مጨረሻ ጽርግርግ ይሉ ላብ ትግራይ ምስመጸ አብ ትግራይውን መኮነንዲ هو አብ ትግራይውን አይኮነንዲ ቆሙ እዩ አብ ትግራይውን ቁርማም ትግራይ ካብ ሽራሮ እሽካው ማጨው ካብ ኢሮፕ ለዳርጋ የለና ፍርቂ ካብ ዓድግራት እሽካው ሳምረ ካብ አጽቢ እሽካው ዞም ቦርደራት ለሎ እዚያ ጥራሕ ትግራይ ማለት እዚያ እሽካው ይጭላለሎ እዚያ ሒዝና ክንተርፍ ልገበረና አካል ወጽራ ሓደ ተሐታቲ ትናውድ ቀደረጁ አንስቶፓብል ለሆነ ስላይዲንግ ባይዘይ አውዚ ኻክትሩ ይልግባካ هذه ሓደ ግዜ አነ ነዋግዒና هذه ታይውሉ አምሪሮም ጸልዎም ሰባተሉ በተለይ በዓል ጌታቸው በዓል ጻድቃን አምሪሮም የምጸልዎ ለምንታይ አምሪሮም ጸልዎም ነዋግዒና እዚዮም በቃ ስርዓት ክነትሕዞ ምንና ክነተንፍሶ ምንና ህነጥፎ ምንና ልብል ካብ ዓዊል ትውለሰብ ትሰምዕ ተለኻ አይ በቃ ጸገም ትግራይ ገና እዩ ይልኻ ተስፋ ተቆረጥሽ ምክንያቱ ትግራዋይ ምስ ትግራዋይ ኢንኬዝ ኳስ هذه ላፍቲ ልድፋዕ ለሎ ላፍቲ ጦርነት ተአቲና ታጦርነት በርግጠኝነት አሞንጎ ተጋሩ አሜዳ ትግራይ ያትኾን ማለት አነ በጣም ለሐዝነን ነገር እሱ ጦርነት አብ ትግራይ አሜዳ ተጋሩ አሞንጎ ተጋሩ አሜዳ ትግራይ ኮን ከለ ፕሮክሲ ዋር ለካሄደሉ ኤሪያ ኮንተሎ በጣም ተሐዘን ስለዚህ ጸገምና ገና እዩ ትምክሕተሎ አንነተሎ አነ እየመራሒኻ አነ ኢለሻግረክ መኒ ኻስኻ አበይል ነበርኻ ወድ መኒኻ ወድ በይካባቢኻ بسر لا أنا سي بمنتع خاتم تصحنا عبد العلي تودو واحد تعانت ملكتها لك بسر بيت سواها أو زود زي تعانت ترداد اللهم لوردو أكلات حقيقي في الحازة ودو سلازي توانا كان تحتاتي كان دي أجمع هذا تجري already أمري حنة النور بارتي أوكي منهم لا ترى ترجع دايون أوكي حزتان أي طنة صلالو سبل كاي أي قبل أورم بتسقنا يصلأنا بحال ناريشن مثلا تا يجيب أورم بتسقنا زبال نوين خينا من تايج في اللزلو زبلي حزي أورم بتسقنا بعفشة after graduate science فصام مخانو obvious في اللاتيو حزي كنت ناريشن من تاي موتيو دحرتي وعلي سم معس እንታይ ስለ ተኻየደ እዩ እንታይ ስለ ዝኾነ እዩ ሕዚ ኮምታት ናሬሽን በዋናነት ጸገምኻ ማለት ጸላኢኻ ከለይ ጸላኢኻ ትግራይ ፍለጥ ላ ተባሃለ ልግበር ኤክስተርናላይዝ ምግባር ትክክል ይሆነ ናተይ ጸላአሉ ብሎ ላብዚ ኩሉ ጸገም ለእተየኒ አነ የመራሒኻ ላለ ላቀጥቀጠኒ ልመፀ እዩ ናተይ ጸላአሉ ብሎ ብናየርዲ ብልጽግና ኦሮሞ ብልጽግና ምሓራ ሕድሕድ ክልል እኮ ብልጽግና አለው ፓርቲ አለው እዚ በዋናነት تي حدا قال فترنا أنا هم لرداني بقصري نيشتن خوينها حدا عوي عدي كل عينة مريحنت موبيلايز لاقبر خايون دحر مسيخا لمتفاخا مغنيات كون خيل بقصرة تجارو 10 مليوننا 10 مليون عليين هوني بقصرة أورومو 9 مليوننا هالتيو سلازي لأورومو تقلاي منستر كاف تجراي وش قدام منستر كاف تجراي أمباسادرات كله مكلاكيا منستر كاف تجراي جنرالو كاف تجراي حد كفلودور حد متنازاز كاف تجراي غيرها صنيحها الساتهم توم 5 مليون 6 مليون بزح لنا الاولى اكلات نا تقللينت منفس له يغوني دوم او عوي عدي زي مالتي بناتنا سفيح مريت هافتيهم تا ايثيوبيا تبعل عدس بناتنا سفيح مريت هافتي يا تنقساقس لبل سمعت فطير لهم زي سمعت زي ኣብ ልዕሊ ትግራይ ዝተፈጸመ ጆኖሳይድ ፓርት ኦፍ ዛት ኮን ኸል መን የምጽዎ ትሩት ኮዝ መን ይክራል ልግቦ ባዚ ብናተይ ርዴት ትላብዙ ሁሉ ጥፋት ክናአቲ ልገበረና መን ብልጽግና ኦሮሞ ብልጽግና መሐራ ልባህል ነገር የለይዋ መንዲ ይዱሽ ገምሲል ልመረጽ ተዝ ጠቅላይ ሚኒስተር ለለኮ ላብ ቀድሚት ክመጽል ገወራ አካልኮ ቲ ኣብዚ ለሎ ና ትግራይ አመራርሓ ህዝውን አመሪሕነት ቀጽል የለሎ አካልኮ ከአዲስ አበባ ተባሪሩ ለመጻማት ስለዚህ أو حدا نجار كنري اللي جبنا تا إثيوبيا التبهلون عدنا عندي رياليتي كنقبل يجبنا أنا هجري إثيوبياوي هذه لافتي كون النتيجة رياليتي possibility اللي وده just أو همودون سرحنا نحنا كندس على أنه له
ካብ ትግራይ ክእለ ገይርና ላዕላዊ ግዛኣትና እቲ ብታሪክ ፍለጥ ላዕላዊ ግዛኣትና መሊስና ካልኦት ንልዕሎም ሕቶታት እውን ኣለዉ እሶም ሰኪሩ ምስ ገበርና ትካላት እውን ምስ መስረትና ኢና ናብ ሃገር ናባዕልና ሃገረ ምስረታ ንኣትይም በይ ራይትና ከም ዝልልናዮ ይንደል ስለዚ እቲ መሰረታዊ ነገር ብልጽግና ኦሮሞ ጸላእየ እዩ ልብል ነገር ኣነ ይቕበለ እቲ ስርዓት ብልጽግና ስርዓት ሻዕብያን ምስ ካልኦት ኣካላትን ወጊኖም ኮይኖም ትንፈልጦ ጥፋት ኣፈጢሮም ልናዮም ኣብ ትግራይ እዚ ሪሊ ምንም ልክሓድ ነገር ይኾነ ከዚ ግን ናብ ባዕልኻ ፀገማት ንምሽፋን እከለ ይጸላእኻ ሞ ላብኦ ማዕዲ ኢድኻ ላብኦ ኢኻ ክተቀስር ለለካ ልብለካ ኢዳ ትኽክል ይኾነ ወዲቑ ኣሎ ተብዚሉ ኣሎ ትግራይ ዘሎ መሪሕነት ንምንታይ እዩ ሃምዚ ዓይነት ስትራቴጂክ ዝኾነ ፌይለር ገጢምዎ እኒኦ ኢልኻ ኢኻ ክትምርምር ልግበአካ ነይሩ ሽዑኻ ህዝብኻ ኣኪብኻ ክትረዳዳእ ልግበአካ ነይሩ እዚ በርግጥ ንሳቶም ህዝቢ ልብልዎ ቶም ለዘመናት ምስኦም ተለጢፎም ዝጸንሑ ደገፍቶም እንዴ ቶም 500 600 ሽሕ ለይመሉ እዮም እኮ ህዝብ ትግራይ ልብልዎ ህዝብ ልብልዎ ተኻሊእ እኮ ህዝቦም ይኾነ የግድሶም ይኩ ምስኡ መኺሮም እንዲዮም ዕፃ ትግራይ ውስኑ ስለዚ እቲ ኦሮሞ ብልጽግና እዩ ጸላኢና ኢልኻ ናብ ሓደ ኣካል ኢድኻ ምውጥዋት ጸገም ተጋሩ ምንዋሕ لتوسخ طفات لتوسخي حزب خلا حدا قام نمنطاي كم زولو يحزب نمنطاي هو ترديني ت وانا علامو امت تلطافاينت بحر دخونه نحنا هم تغارو نحنا ون هم بهراو بايت عباي تግራይ ون نامنا ጉዳይ تلطافاينت بحري ايدليناي زراي ايدليناي مسمانم موغان مسمانم مصقع تمهالي لخ ጦርነት ምጽዋዕ ايدليناي ታይና ንብለለና نحنا توم عبالات دقفتي كادرتات حوحتون تقارئيهم دقفتي تقاومتي ودبات دقفتي بايتنا دقفتي عرنا يكون دقفتي سمرتون تقارئيهم توم تقام تقرأي بسلامة ومنقدي أي فتحن ببرتي لفتحي لهم خالي من مارتي كوسدو براها خيدهم للو تقارون حواتنا أيهم كلنا لو حادة مسئنا كنرا دائي لقبانا زيوتي كان دم مفتح كون لقبو هذي لابليت وص عزقت حمله اتخاسل التفلت خزون كلهم قداياتها بسلامه ومنقدي كفتحو ايخولن يلغا اندحر دمديمخا تعصيخا كن توساخي الكيت توساخي طفات تغاريخا تقدم لها زي مالك نصور دخن خو كل نصاورو ونين خلن ابزي سيريس لهز تግራይ ون كقالو سلغبا ነገር دحر هزي اب تግራይ كحل تل طرنت تتلاعيلا حدا حد حزبي للحلفو 3 4 5 عامات ببوزح ነገር او عصوا ስለነበረ ኢቨንት ናጥዕና ጉዳዩን በርከት ልበለ ሰብ ጥዑይ ኢልካንት እንትገብሮ ይኾነ አንጎል ተዛቢዑ አው ምሮ ተዛቢዑ አመጋገቡን ተክክለ ነበረይ ተዳቂቁ ተዳኺሙ هزللو نا ኢኮኖሚውን በዘይካቶም ለሕሹ ገባራት ለቀለብ ዓመት ለእትዩ ተኻሊ መንግስት ሰራሕተኛ ለወርሕ ጥራሕያታ ለላቶ ዓቅሚ ካፓሲቲ ስለዚህ هذه ቶታሊ ህዝቢ ብልተፈላለየ አንግል ካብ መድረገጽ ለምጥፋእ ለግበር አካይዳይ ሓደ ነገር تا ወንበር ነግፈረግ ምስ በለትዮ ላፍታ ጦርነት ካአትዩ እንትን ልገው ቁርጽ ምስ ኮነ ታለለዋ ስልጣን ተሕዘም ማለለው ስልጣን በመንታይ አተ ተሕዛለላ ትፍለጥ ያ ሰላማዊ መንገድ የሆነ ተተሕዛለላ አብዛ ሰዓት መረጻ ስዒሩ ተወዳዲሩ ምርጫ ስዒሩ ተወዳዲሩ ለመርሕ ፓርቲ የለ ይብትግራይ ወላኳትና 2012 التخايد ምርጫ ሕጋውያንና ላወል ተጸንሑ 2015 መስከረም እሱ فيزاوت غير ودي صانحيت ود هذه مسكرم ودي بو كان ከተተባሂሉ ማለት ስለዚህ ሕጋው ልባህል ፓርቲ ትግራይ ክመርሕ ለኸል ፓርቲ የለ ይብዘህ ሰዓት ተመረጸ ፓርቲ የለ ይብዘህ ሰዓት ናይ መኸተ ሓይሊ ተባሃለ እዩ እንትን ልግበረሎ ዘን እዚት ንሕና ሃም ተጋሩ መዋጽኦና ክኾን ለሎ ኩልና ጠጠውልና ክንሓስብ ልግባ ጫፍ ኣንነት ክንወጽእ ይግባይ ትግራይ ክነድሕና እንድሕር ንሓስብ ንደሊ ተሊና ኮይና مش شعبيا من الطافية لينا مسفانا من الطافية لينا مسبلصقنا من الطافية لينا مس إثيوبيا جن كنسرحنا هاجرنا إثيوبيا عدنا إثيوبيا زي رياليتيا زي على مررة الناون كن وحدة أيل لنا أنا إرتراوي هون غي مس إرترا بسرور له بتاريخ مش شعبيا وجينها إرترا مالت شعبيا مالت هاجر إرترا المرحي كفتنا العالم لله عدتاتس تنا متشرشة شافل تبها العدية بديمقراطية هون بإيكونومي هون بلمعاتي هون ስለዚህ ጽልኢትና ምስቶምና ኤርትራ ህዝብታት ይኾነ ጽልኢትና ጽልኢትና ምስተውሎ ለስርዓት ጥፋት ትግራይ ላተመነ ኣብ ጥፋት ትግራይውን ለላዕለ አስተዋጽኦ ምስል ነበረ ስርዓት ክንውግን የብልና ጭራሽ ክሕሰቡ ነው ይግባል
ምስ ኢትዮጵያ ንብለለና ግን ቲ ሪያሊቲ ንሕና ኢትዮጵያውያን ስለልኾና ከዝውን ብሕገ መንግስቲ ኩሉ ነገር ክውዳእ ክንጽዕር ጥራሕ ኢለለና እዚ ክኾን ተኾይኑ ትግራይ ለሎ መምሕዳር ትግራይ ለሎ መምሕዳር በይነ እየ ልቆጻጸሮ ልብለሎ ውድብ ስርዓት ክገብር ጥራሕ ኢለሎ እንድሕር ለህዝቡ ለሐስብ ኮይኑ እንድሕር ዳግማይ ጥፋት ክመጽእ እንድሕር ልጭነቕ ኮይኑ ይጭነቕ ኢለ ኳ ኣምኒ ግን ካብ ዳግማይ ህልቂት ካብ ዳግማይ ጥፋት ከድሕን ሓሳብ እንድሕር ሃልይዎ ኣማራጽታት ኣሎ ዕጹው የኾነ ህዝብ እዚ ሓደት መምሕዳር ትህዝለሎ መምሕዳር ሓቋፋይ ይኹን ማለት ታይ ማለት ዲ ጫፍ ልወፀ ተሓሳስባ ኦውን ልገበረ ትግራዋይ ለ ይእተዮ እዩ ሓደ ውድብ 100% በይኑ ሃምድልየቱ ልገብረሉ መምሕዳር ክኸውን ኣይግባአን እዩ እዚ ኣየቀዳድወናይ ምስ ገርዋውትና እውን ኣየቀዳድወናይ ምስ እቲ ለዓለዋይ ኣካል ለለውን ኣይስማዕምዕኒ ፕሪቶሪያ ክትግበር ውዕሊ ስምዕነት ፕሪቶሪያ 100% ክትግበር ተመዛበልቲ ኣሕዋትና ናብ ዓዶም ክምለሱ እዩ ናትና ዲማንድ ሃም ውድብ እውን ቀትርን ለይትን ዝሰርሐሉ ዲማንድ እሱ እዩ ተመዛበልቲ ሓደ ነገር ኣብዚ ክትሓዝ ልግብኦማ እዚ ምዕራብ ትግራይ ብሰላማዊ መንገዲ ኣይምለስ ኢልኻ እንድሕር ደምዲምኻ ተብላዕል ዘሎ መራሒ ውድብ ምዕራብ ትግራይ ድሕር ህዚ ብሰላማዊ መንገዲ ክንምልሶ ኣይንኽእልን ኢሉ 100% እንድሕር ደምዲሙ ካሊእ ተወሳኺ መሬት ትግራይ ፀላእ መውፂእ ሃምለይ ምንጥለልና እውን እርግጠኛ ክኾንን እዩ እዚ ማለት ኣነ ናተይ እምነት ተዋጊእና ምዕራብ ትግራይ ክንምልስ ኢና ልብል እምነት የብለይ ኣነ 100% ጦርነት ከፊትና ተዋጊእና ምዕራብ ትግራይ ክንምልስ ኢና ልብል እምነት የብለይ እዚ እምነተይ ብተደጋጋሚ ላተናገርኩሉ መጽሓፍ እዩ ይልቁንስ ላብ ጦርነት እንድሕር ኣቲና ታብኢድ ቁፅፅር ግዝያዊ ምሕዳር ለላ ትግራይ እውን ካልኦት ሓይልታት ተወሳኺ ቦታ ክንውረር ንኽእል ኢና እዚ ክፍለጥ ክኽእልን እዩ ንምንታይ ሃምዚ ልብል ኣለኹ ናቲ ህዝቢ ስፕሪት ክረአ ክኽእልን እዩ 2013 እኮ ኣየዃናይና ትብል ተለና ኩልና እኮ ተሓተቲና ልበልኩ ከዓንቶ ባዘይ ባዕሉ እቲ ህዝቢ ብልቀደድሉ መንገዲ ፈሲሱ እዩ ትግራይ ኣየዃናይና ላባለ ጸኒሕ በቃ ኣየኻ ኣእትየና ላብ ደስ ልበለካ ነገር መሪሕኻ ኣእትየና ዋላ ላብ ጉድጓድ ኣእትየና ኣየኻ ተዋሂሉ ስለዚ እቲ መንፈስ እሱ እቲ ስፕሪት እሱ ከዚ የለይ ጭራሽ የለይ ሓደ 100% ህዝቢ ትግራይ ጦርነት ይደሊ ካልኣይ ሓይሊ ትንምክሕሉ ሓይሊ TDF ኢልና ንምክሕሉ ሓይሊ ኣብ ክልተ ተመቂሉ ሳልሳይ ናታ ዓዲ ናታ ክልል ኢኮኖሚ ዶኻ ዓይሉ ጠፍዩ ስለዚ ድሕሪ ህዚ የኾነ ይደና ዓመታት የኾነ ይደና ብዙሕ ግዜ ጦርነት ክሽከም ልኽእል ማእገር ህዝቢ ትግራይ ኢኮኖሚ ህዝቢ ትግራይ ክህሊ ምንም ዓይነት ነገር የለይ በቃ ደቂቕና እንትን ኮይና ኢና ስለዚ ኣብዚ ሰርቴይኒቲ ለሎ ስራሕ ካልኩሌሽን ተትግበር ስፕሪት ዝልካየ እዩ ሕዚ ስፕሪት የለን ካስ ዘለካ ግን ኣብ ቤተ ክህነት ዘሎ ከባቢ ድጋፍ ዘለዎ ይመስልቲ ታጭሙ ዘሎ ገዛእ ደርቢ ዳ ንብሎ ናብ ገዛእ ደርቢ እየ ተቐይረ እየ ባዕሉ ዝበለ ማለት እዩ ካልኣይ ኣብ ፓብሊክ ዲፕሎማሲ ዘለው ሰባት እውን ድጋፍ ዘለዎ ይመስል ብቀዳማይ እውን ኣብቲ ኣኼባ ሪኢኻ ካልእ ኣብ ካድረታት እውን ድጋፍ ዘለዎ ይመስል ኣብ ወፃኢ ዝቕመጡ እውን የመያይጦም ኣጆኻ በሎም ካልእ ሰብ ከይተእቱ ሚድያታት ንገለመለን ፅራርገን ዝብል ኣሎ ናይ ፕሪቶሪያ ይቀደድ ዝብል ሕዚ ንኣብነት ኣምባሳደር ፍስሓ ዝበሃል ናይ ፕሪቶሪያ ቀዲድና ኢልና ንኣውጅ ዝብል ንሄ ትግራዎት ኢልካ እቶም ተበቲኑ ዘሎ ሓይሊ ኣብ ትግራይ እስኻ ተበቲኑ ኢኻ ትብል ሓይሊ በቲኑ ኢኻ ትብል ኣዲስ ኣበባ ዝኸደ ዋላ ዝኾነ ይኹንስ ክመፅእ ኣለዎ በሃልቲ እያ ንሳቶም ግን ፈፂምካ ተጋሩ እዮም ብዝብል ከይቲ ሻማገል ምስኣቶም ኣብ ዘለኻዮ ፅናዕ ስለዚ ሰጥለጥ ኣበላ ትግራይ ዓይነት ዝብል ኣሎ ምስ ኤርትራ ዝግበር ተኣሽም ኣየልዕልዎን ምስ ፋኖ ዝግበር ገለመለ ሸበደበዳት እውን ኣየልዕልዎን እንታይ ትብሎ እዚ ስፕሪት የለን ዝብልካ ብዋናነት ድሕሪ ጦርነት ፕሪዲክት ለይገበርናዮም ሃም መናእሰይ ሃም ዝተማሕራ ሓይሊ ዓንተ ወራለ ልኽካና ክዚኦም እዮም ትውድብ ብዋናነት መሽግሉ ዝፀንሐ ዕርዲ ቤተክርስትያን እዩ ኣብ ቤተክርስትያን መሽጉ ኣፍቶም ጳጳሳት መሽጉ ባዘይቶም ጳጳሳት ልጠምጠሙ ካድረታት እዮም ናብ ቤተክርስትያን ማዓረግ ዝተላወሱ ኣልባስ ዝተኸደኑ ግን ካድረታት እዮም እዚኦም ሃይማኖታዊ መራሕቲ ኢልኻ እንትን ክትገብረ ይትኽእል ሕዚ እውን ኦፊሻል ኣፍሊጦም እዮም ውግንኖም
وقلناهم هز تقرأي تيخونس ود حواحت إلهم كفلتهم كويم زم سازي إيفنت نسمع عن نرنا تدوم زمون حكم يوم 100 شح 100 قال شح لخفل نبي تكرسان قال مودما مؤمنان يمرحيه لبل مودما بيت كرسان صلاه لاغورخو حطيات عبس عدي انت كجبريه لبل اوريدي السو نايت ودب قصر حدا محب بوتاي ስለዚህ ቶም ሃይማኖታዊ መራሕቲና ባህልቲ ግን ካድረታት ህዝውን ተጦርነት ይውጅወለው ሳቶም በጣም በልሕዝን መልክዑ ላብ ዕርቂ ላብ ዘተ ላብ ለኾነ ነገር ልመጹ ታውድብ ትጨንቃተሎ ብቀሽ ገይራ ተኣትዩ ምክንያቱ ህዝብና ኣብ ሃይማኖታዊ መራሕቲ ላዕለ እምነት ኣለዎ ስለዚ ለኣቶም ይከኣመን ለኸል ሶምሎ ልዎ ኤክሰምዕ ልብል ለኸል ልብል ልጸንሐ ትሬንድ ስለዚህ ሶም ነው ኢናክን ብሎም ንግባ ቶም ኣብደገለለው ዲያስፖራ ልባሉ ሳቶም ታይደስ ልብሎ ና ትግራይ ባንዴራ ገይርኻ ተሽከርከርቲ ቀይሒ ቆጻሊ ቀቢእኻ ሆኩሊ ስቶፕ ጀነሳይድ ኦን ትግራይ ላልኻ ኩሉ ስራሕ ተሓዲካ ተኣኪብኻ ለኾነ መታኣታተዊ ሃፍቲ መታኣኻኸቢ ዓይነት ልምግባር ይባዘ ዲያስፖራ በጣም ብልሕዝን መልክዑ ማጥ ኣፍቲ ዕፅዋለ ርኢናዮም ኢና ኣብዚ ልሞት ሕብረተሰብ ሓጉዙ ኢልናዮም ባዕሉ እንታይ ይገብሩ ነይሮም ለተጦርነት ልውዕል ግን ሃመይ ሳፖርት ይገብሩ ልረአ ነገር ባዘይቶም ዲያስፖራ ስርዓት ክገብሩ ጥራሕ ኢለለዎ ማት ሓቀኛታት ተጋረቱ ኮይኖም ይምፁ ላብ ዓዶም ላብዚ ይምፁ ኣብዚ መፅኦም ህዝቦም እንታይ ይኾንሎ ዓዶም እንታይ ትመስል ይረአዩ ኣሜሪካ ኣውሮፓ ናተጋር ዓዲ ይኾነ ናተጋር ዓዲ መቐለ ሽረ ማጨው ዓዲግራት በቃ እዚ ሕሞራ አላማጣይ ናተጋር ዓዲ ይምፁ ዓዶም እንታይ ትመስል ይረአዩዋ ሃመይ ዓንዩ ለሎት ሃፍቲ ትግራይ ይረአዩዋ ዓዶ ትግራይ እንታይ ትመስል ይረአዩዋ ሓሙሽተ ወሊደን ሓሙሽተ ደቀን ለሰው ዓዶታት ትግራይ ጠዋር ለይብለን ዓይነን ብሓዘን ብመከራ ብሽግር ዓይነን ጠፊአን እግረን ምንቅስቃስ ኣብይወን ኩሉ ነገርን ብርከን ጠሊምወን ኣብ ጎጆ ኣብ ደሳሳ ገዛ تعبيتن للعلن سينن ما يلمصلن سينن كرفحنا نبرالله لتوسخي همزي عينه النوتات لمفتار لجبر له كايدا تخكل يهون نحنا هم تجارو 100% سلاماو راسينا او نكنجبر لجبانا 100% نحنا هم تودادر هم تفاخرتي ودبات ካብ ዕጥቂ ነፃ ለኾነ ቃልሲ ክነካይድ ኢልና ኢና ንኣምን ህዝውን ጠበንጃ መፍትሕ ኮይኑ ይፈልጥ ህዝውን ክንርዶ ልግባና ለቲ ብዙሕ ግዜ ትግራይ ለመርሐ ውድውን ካብ ጠበንጃ ነፃ ይኹን ሃማና ሃምቲ ብሔራዊ ባይታ ዓባይ ትግራይ ሃም ዓረና ካብ ጠበንጃ ነፃ ለኾነ ምንቅስቃስ ይግበር ይጥፋ ይብልናይ ጠቅላላ ካብ ምድረገጽ ይጥፈልና ልበል ኣካል የለ ይባይዘ ለኻልዎ ገይሮም ኣለው ዘን ካብ ትግራይ ካብ ፖለቲካ ትግራይ ግን ጥሮታ ክወጽ ይግብኦም ድሕር ህዚ ያኣክል ታይል ምምጻ ያኣኽሎም እዩትናት ንሓሳ ያኣኽሎም ንብል ተለናውን ኣማራጽ ሓሳባት ተቕሪና ኢና ውድብ ናጽነት ባዶ ባዶ ፖሊሲ ልብል ኣቕሪቦም ነይሮም ውድብ ብሔራዊ ባይታ ዓባይ ትግራይ ብሔራዊ ዕርቂ ልብል ኣምጺና ነይርና ብሔራዊ ዕርቂ ይገበር እቲ ብሔራዊ ዕርቂ ኮንሴፕቱ ተኣዩ ልብል ብተደጋጋሚ ረዲእና ኢና ኣብቲ ህዝቡ ነፍቲ ግዜያዊ ምሕዳር እውን ዘተ ምርዳእ ማሕበረሰብ ልብል ዋዕላ ተዳልዩ ኣሎ እንደገና እውን ብሓደ ገጽ እውን ኣገብእ ልብል ኣምጺኦም ኣለዉ ህዝቡ ንሕና ትዘተ ትምርዳእ ንደልዮ ኢና ግን ብልተወደበ ሓደ ይኹን ክልተ ሰለስተ ታየድለ እዩናትና እምነት هذي تي كون لجبو هم تجارو تي أمباسادر ول تنبأ أول تاشمو يزبل بقى أمباسادر في الساس كرم زبالي ناي بريتوريا كرت هو مستجارو خيت سامع مسمن دا يخسام عيدنا ومالت كعينة بدع يلوس بطعمي يدبيلو حدا نجار بزي كن ردو لجبا نجار ما حنتي حصار مثلا كانوا حلقة سوري نجار هيباي عرق استيوم ماي بهالغدا دحرت هاي تسكرمو لا زاف مشات مسمشه لا زاف وصيا ترس دحر ليت فرق ليت مسخونه كافت زاف وديقه لامريت او له ليت ترس كاو انبسا يري امو انبسا كبلعه يصبع انبسا بتفطرو للموته ويم لهرسه يبل بهيوتو لرئيسب تغتاغيتو هو البرغغا قال يكبلع بسرب ينجر ذن دا هي بيدحر كاف الراسه العيله كاف هانغو برنقيحه غصا همزي حسيسي تبلمو او غنان بساني حريسو
زن بسام سريته أنا كنت سكرت الله خل جوري فلتي زي خم عزقتي له يلا تبعت هاي زم سبات بعض لجورو ولا أنتني فلتوي أو سخار يومني وستي العدان أو سخار يومني كاوتورنا تايلر كا أتم سبات أبزي كندر دول جباسي ناتورنا تسي تايوت كاوتورنا تلقبا كاو سودان دين مهارينا كابعنا دين مهارينا هذا سي كاوكينات سي تأتركه سوف لي روح له زيهم بقصري تحت 100 يوم 100 يخوني تخالي بقى بناتاتهم من قدي بناتاتهم تبوا الفسسي السو ستلت قوري هاد حدا من مسقم يلي توم عنتو لو كان مفتحتاتون حدقات لولو عرقي لولو لهمزي عند هونتات لا مسمر لهم صول خاي دحر تقراوي لمسل محدر عند دحر مسريتها ناي تقارو مريحنه اندحر او قدمي تموصي خوينو لتلبدلله اوسو حتياتو جست حدقات القبر وين من دغنا محبرسات متفنان تتفطيرو تقليله يلو النجر تتفطيرون عرقي لقبرلو منفس يفتر يناتنا كاو طورنت التركبنه بعل امباسادر فسا تحزن يا حبايزي حزون ابز عدمزي طروتا لوص العدمي وا اورومو بلصقنا اورومو صلاينا يتبحال تلكو تاي قبر لو كن لنا اب تحتي ابي احمد خوينم للابادلا جمدا تاي ماخر لو كن لنا بايزي هذه اب تግራይውን امباسادر فسا من اسي ولدو حدش ولدو لا قدمي تمصيوم بدحريت خوينم كماخري الغبانه بدحريت خوينم تي اكسبيرينسوم تي بوليتيكال لمدوم لا صحافو خذ كوفيلم لصحفو لغزي ينير واجي طروتا وصيوم لعرفلو مس دقدقم لواغع لغزي ينير دقخا امريكا قميتخا نعابزي للخا وددخا طفا نعابزي للخا منسي لا قدميت لا طورنت لا رخا تخكل يخوني هزون ططويلم تتحسو اياتاتنا يا منحنا نخورومينا ططويلم تتحسو بابليك دبلوماسي توم بابليك دبلوماسي وين عنتو لولخكا تساتفني راي بقدم يفتو علاسو تحيزم ولا موص ايدي ايس جود منم صبقوا زته نغبر تزته نغبر ግን behind the idea ብል ነገር ለጠራጠርካ ጉዳይ አለው ለሓደ ውድ ለከተድሕን ልትገብሮ ሸበድበድ ተክል ይሆነ ከጨንቆ ልግባእ ህዚ ኣብ በዓል ሃፍቲ ይሁን ሃይማኖታዊ መራሒ ይሁን ነባር ና ትውድ በመራርሕ አልነበረ ከጨንቆ ከገድሶ ልግባእ ኣብ ዘህ ሰዓት ትግራይን ህዝባን ከጨንቆ ልግባእ ሓደ ውድ ይሆነ ትግራይ ድሕና ዝውድብ ዚ ተጠፈእታይ ታይ ታኣሳ ትግራይ ድሕር ድሕና ህዝባን ድሕር ድሕኑ ትውድብ ዚ ተጠፈእታይ ችግር ሃልይዎ እዚ ኣብ ሕድ ህዝቢ ትግራይ እንትነለና እዩ ብደም ተጋሩል ተመስረተ ውድብ እዩ ህዝውን ዝውድብ ዚ ልነክእ ሰብ ክነጥፎ ኢና ክነሳድዶ ኢና ልብል ዓይነት ተካሂዳ ዚ ልመን ይልጠቅም ልመን ይልረብሕ ትክረአ ልግብኦ ባዕሉ እንዲቱ ዝውድብ ዚ ኢትዮጵያ ላ መርሕ ለሃለ ኣብ ሕድ ገጠራት ኣብ ሕድ ከባቢ ትምርቴታት ተኸፊቱ ወዲ ሓረስታይ ክምሃር ዕድል ፈጠረ ዝውድብ ዚ ቲ ውድብ ሕወሓት ልበሃል ዘን ለኣይ ከምህረን ከሎ ስነ ዜጋ ወይ ሕብረተሰብ ከምህረን ከሎ ዚኣያ መሰልኻ ዚኣያ ጉቡእኻ ላበለ ብህፃንነተይ ነዲቆም ይሄርኒ ዘነ መጨረሻ ኖ ሃምዚኣ ከይትገብር ሕጊ ትጥሕስለኻ ልዕላውነት ሕጊ ኣኽብር ፍትሒ ክነግሰሎ ትካላት ክምስረት ኣለዎ ኢለ ክምጉቶ ከለኹ መንዳናኻ ካበይ ልመፃእኻ ኢኻ ታ ባንዳ ኣታ ከሓዲሉ ለኣይ ከጓየኒ ለኣይ ልመስሉ ጫፍ ካልእ ተሓሳስባ እውን ልገብሩ ተጋሩ ካብ ዓዶም ከውፅእ ትኽክል ይኾን ተምህሮ ተለኻ ሓደ ዜጋ ቶታሊ ለውጥ ክመፅእ ሃም ልኽእል ክትፈልጥ ነርካ እዚ ፕሪዲክት የተገበረ እዚ ሳደን ለኾነ ዱቡዕዳን ንብሎ ሳደን ለኾነ ውድቀት ይገጢምዎም ባዚ ስለዚ ህዚ እውን ምስቲ መንእሰይ ምስተን ውድባት ምስቲ ዝተፈለየ ተሓሳስባ ለለዎ ትግራዋይ ኮፍ ኢልካ ክምከር ኢለለዎ ኣነ ህዚ ለይቕበለ ሓንቲ ነገር ኣላ ቶም ቶታሊ ምስቶም ና ሕወሓት ጫፍ ልወፀት ተሓሳስባ ለለዎም ሰባት ይጥፍኡ ልብሉ ሰባት ኣለዉ ጠቕላላ ዞም ሰባት እዚኦም እንደልዮም ይልብሉ ኣካላት ኣለዉ ኖ ሰሙውን ተጋርዮም ሓደ ተሓሳስባ ለለዎም ሰባት እዮም ይምፁ እንደገና ትሳቶም ቶም ንሕወሓት ኣመራርሓ እንደገና ወይ ካድረታት እንደገና ሃምዚ ዓይነት ተሓሳስባ ለለዎ ይውፃእ ኢሎም መምሪሮም ዝፀልእዎ እውን ትኽክል ይኾነይ ንምፃእ ተጋሪእና ኩልና ንምፃእ ንረዳዳ እያ ሓንቲ ነገር እርሰ በርሶም ተዓንተወልልካ ህዚ ውድብ ስምረት ኣብ ስምረት ጆይን ዝገበረ ሰብ ብጣዕሚ እዮም መምሪሮም ዝፀልእዎ ልምታይ መስለካ ብናትና መንገዲ ክኸድ ኾኑ እዩ ውሽጢ ሊጥና ስለ ንፋለጥ ንሕና ለዘመናት ላተኸተልና የለመፃና ካይዳ ስለ ልፈልጥዎ ኣብኣ ዓበይቲ 34 ዓመት ኣብቲ ውድብ ለገልገሉ ኣካላት ስለለለው ኩሎም ፋይላትና ኩሎም መንገድታትና ስለ ልፈልጥዎ
بوك قط ملنا يوم تي انجيجمنت بولك عيك خون الردي سلالله ايو مصليهم امريرهم لصلوا سلازي تناتاتهم بكففالون هدي الهم يريوا سو لك حاوم لكواس بنزين ربرابته يخونه سي رجع لهم كريو يلقبا اوكي بتعمل اذا مسكن مخصاح እንደዚህ ካው ጋራ ለማንቲ ካልማልቱን ምጽም ጽንዳልካ ዕድመ ከአት መጸለይሃ ለማንቲ ግን ኣብዚ ነብቀ መስለን ተሳዕ ስለ ዘበለይ ክብራት ተከታተልቲ መደምና ምስ አባዲ ውላ ዝነበረና ጸናይቶ እዚ ወዲና ለና ንሕና ታሕት ሰማይ ትግራይ ንበሃል ለዛ ትግርኛ ስቱዲዮ ኣብ ከተማ መቀለ ኢና ንቀርጾን ዓለምና መሓልፎን ኣክሱማውያን ሚድያ ነዚ ጉዳይ ስለተመሓልፍና ብጣዕሚና نمسكن نزم درخ زساسي نجازر إيه سنة قوي